ፕሬዚደንት አሜሪካ ዶናልድ ትራምፕ ኢራን ንዝቀተለቶም ኩሎም ሰባት ካሕሳ ክትከፍል ኣለዋ ክብሉ ግብረ መልሲ ሂቦም። ፕሬዚደንት አሜሪካ ዶናልድ ትራምፕ መንግስቲ ኢራን ንዘቕርቦ ናይ ኩናት ጉድኣትን መተካእታ ሕቶ ብምንጻግ ብተቃራኒኡ ኢራን ንዝቀተለቶምን ብጽኑዕ ንዘቕተለቶምን ኩሎም ሰባት ካሕሳ ክትከፍል ከም ዝግባእ ድማ ኣፍሊጦም። ፕሬዚደንት አሜሪካ ዶናልድ ትራምፕ ኣብ ማሕበራዊ ሚድያ ትሩዝ ሶሻል ኣብ ዘመሓላልፍዎ መልእኽቲ ኢራን ኣብ ሊባኖስን ጋዛን ሓዊሱ ኣብ ዝተፈላለዩ ሃገራት ንዝበጽሐ ሞትን ጉድኣትን ተሓታቲት ክትከውን ከም ዘለዋ ድማ ገሊጾም። እዚ ግብረ መልሲ ትራምፕ ዝመጸ መንግስቲ ኢራን ዘቕረብክዎም ቅድመ ኩነት መልሲ ክስካብ ዘይተዋሃቦ እቲ ስትራቴጂካዊ መተሓላለፊ ባሕሪ ሆርሙዝ ኣይኮፍተን እየ ካብ ዝበለትሉ ድሕሪ ሓፂር እዋን እዩ። ኢራን ካብ ኣሜሪካን እስራኤልን ካሕሳ ክኽፈላ ከምኡውን እገዳታትን ወታደራዊ ዞባታትን ደው ክብሉላ ድማ ተሓትተላ። እዚ ናይ ትራምፕ ቅድመ ኩነታት ድማ ፕሬዚደንት አሜሪካ ዶናልድ ትራምፕ ብወገኖም ኢራን ካሕሳ ክትከፍሎም ኣለዋ ዝብሉ ነጥብታት ድማ ዘርዚሮም ኣለው። ኣብ ወሰን መንገድታት ብዝተቐብሩ ቦምባታት ብዝተፈላለዩ ግጭታት ንዝሞቱ ዝቆሰሉን ሰባት ኢራን ካሕሳ ክትከፍል ኣለዋ ዝበለ ኮይኑ ቅድሚ 26 ዓመት ኣብ የመን ኣብ ዝነበረት ናይ ኣሜሪካ ኩናት መርከብ ብዘጋጠመ ተተኳሲ ዝተቐተሉ 17 ናይ ባሕሪ ሓይሊ ኣባላት ካሕሳ ክኽፈሎም ዝሓተቱ ኮይኖም ምንም እኳ ኤፍቢኣይ እቲ መጥቃዕቲ ኣልቃይዳ ከም ዝፈጸሞን ተገለጸ። ኢራን ኣብ ዝሓለፉ 50 ዓመታት ንዝቐተለቶም ብኣሽሓት ዝቑጸሩ ንጹሃን ተቃወምቲ ንስድራ ቤታት ካሕሳ ክትከፍሎም ኣለዋ ዝበለ ኮይኑ ትራምፕ ወሲኾም እውን ኣብ ዝሓለፉ 5 ወርሒ ጥራይ 52,000 ኢራናውያን ተቐቲሎም እዮም ክብሉ ገሊጾም። ኢራን ኣብ ሊባኖስ፣ ሶርያን፣ የመንን ጋዛን ንዝበጽሐ ጉድኣት ሓላፍነት ክትወስድ ከም ዝግባእ ድማ ተሓሳሲቦም። ፕሬዚደንት አሜሪካ ዶናልድ ትራምፕ እዚ ዛዕባ እዚ ኣብ ዝኾነ ይኹን ናይ መጻኢ ድርድር ክትሓዝ ንተወከልቶም ትእዛዝ ሂቦም ኣለዉ። እዚ ሓድሽ ምሰሓብ ቀይሕ ባሕርን ቀርኒ ኣፍሪቃን ዘሎ ፖለቲካዊ ወጥሪ ዝያዳ ከጋዲ ከም ዝኽእል ድማ ተዓዘብቲ ይገልጹ። ብኻሊእ ዜናና ድማ ኣብ ኮሎምቢያ ብዘጋጠመ ሓያል ምንቅጥቃጥ ምድሪ ቁጽሪ ዝሞቱ ሰባት 132 በፂሑ። ኣብ ኮሎምቢያ ብዘጋጠመ 7.4 ሬክታር ዝዓቆኑ ሓያል ምንቅጥቃጥ ምድሪ ብውሕዱ 132 ሰባት ህይወቶም ከም ዝሰኣኑ ድማ ተገሊጹ። እቲ ሓደጋ ኣብ ዝተፈላለዩ ከተማታት ዝርከቡ ብርክት ዝበሉ ህንጻታት ዝፈረሱ ኮይኖም ቁጽሪ ዝሞቱ ሰባት ድማ ካብዚ ንላዕሊ ክኸውን ከም ዝኽእል ድማ ስጋኣት ኣሎ። ብመሰረት ካብቲ ሃገር ዝወፁ ዘለዉ ጸብጻባት ድማ ኣብ ዋና ከተማ ቦጎታ ፕላዛ ፒሊበር ዝተባሃለ ዓብዪ ኣደባባይ ዝርከብ ህንጻ ክዓኒ ከሎ ዘርኢ ቪድዮ ድማ ተዘርጊሐሎ። ኣብ ትሕቲ ፍርስራስ 15 ህንጻታት ሰባት ተቐቢሮም ይርከቡ እዩ ተባሂሉ ስለ ዝሕሰብ ስራሕቲ ህይወት ኣድሕን ድማ ተጠናኺሩ ይቕጽል ኣሎ። ካልኦት ዝተሃስያ ከተማታት ፔሬራ እቲ ዝኸበደ ጉድኣት ዝበጽሓ ኮይና ብርክት ዝበሉ ሰባት ድማ ህይወቶም ስኢኖም እዮም። ኪሊ ካብ ማእኸልቲ ሓደጋ 200 ኪሎ ሜትር ርሒቓ ትርከብ ኮይና 32 ህንጻታት ድማ ዓንዮም ኣለው። ጃንኮቪሊ ካብ ከተማታት ሚኒዛሊስ ኬብደም እውን ናይ ሰባት ሞት ድማ ተመዝጊቡ ኣሎ። እቲ ምንቅጥቃጥ ምድራዊ ዞባ ቾኮ ካብ ገጽ መሬት 103 ኪሎ ሜትር ዕምቆት ከም ዝነበሮ ትካል ጂኦሎጂ ተሃገር ኣፍሊጡ። ማእኸልቲ ሓደጋ ሲኖጀ ዝተባሃለት ዓዲ እንትኸውን ኣብታ ዓዲ መንገድታት ዕንወት እንተጓጠመ እኳ ብተኣምር ድማ ህይወት ሰኣነ ከምዘየለ ከንቲባ ተዓዲ ገሊጾም። እቲ ንዝረተው ጎራዊቲ ሃገራት ቬንዙዌላ፣ ኢኳዶርን ፓናማን እውን ተሰሚዑ እዩ። እዚ ሓደጋ ዘጋጠመ ቅድሚ 2 ኣዋርሕ ኣብ ቬንዙዌላ ብዘጋጠመ ምንቅጥቃጥ ምድሪ ልዕሊ 6300 ሰባት ካብ ዝሞቱሉ ግዜ ሓፂር እዋን ድማ ጸኒሑ እዩ። ዝሓለፈ ሰሙን ጥራይ ሰበስልጣን ዝተረኸብሉ ሓድሽ ፕሬዚደንት ኮሎምቢያ ብሄራዊ ህጹጽ ናይ ሓደጋ ኣዋጅ ድማ ኣዊጆም ኣለው። እዚ ኣዋጅ ተጎዳእቲ ቁልጡፍ ምላሽ ንምሃብን ኣድላይ ባጀት ንምጽዳቕን ድማ ዘኽእል እዩ። ሰበስልጣን ኣበሽን ተሃገር እውን ኣብ ዝተፈላለዩ ግዛታት ዝርከቡ ምዕርፎ ነፈርቲ ጉድኣት ከም ዝበጽሖም ድማ ሓቢሮም ኣለው። ብኻሊእ ዜናና ድማ ኣብ ኤርትራ ዘመናዊ ማእኸል ሕክምና ልቢ ንምጥያሽ ሙያዊ ጻውዒት ቀሪቡ። ኣብ ኤርትራ ዘላቒ ጽሬቱ ዝሓለወ ናይ ምርመራን ሕክምናን ልቢ ኣገልግሎት ንምጥያሽ ኣብ ዝተፈላለዩ ሃገራት ዝርከቡ ክኢላታት ሙያዊ ደገፎም ንኽህቡ ድማ ጻውዒት ተመሓላሊፉ። እዚ ሚንባስ ብዝተባሃለ ክኢላ ዝተበገሰ ሃገራዊ ፕሮጀክት ኣብ ኤርትራ ዘመናዊ ሕክምና ልቢ ብምትካል ህይወት ብዙሓት ዜጋታት ንምድሓን ዝዓለመ እዩ። እቲ ፕሮጀክት ንምትካል ዝወፁ ቀንዲ ሽተታት ድማ ዘምስዕቡ እዮም። እቲ ቀዳማይ ዘላቒ ኣገልግሎት ምርጋጽ ኮይኑ ኣብ ኤርትራ ልዑል ጽሬት ዘለዎ ናይ ልቢ ሕክምና ኣገልግሎት ንምትካል፣ እቲ ካልኣይ ድማ ምዕባለ ዓቕሚ ሰብ ደቂ ሃገር ክኢላታት ክሊኒካውን ቴክኒካውን ስልጠናት ክረኽቡ ድማ ንምግባር እዩ። እቲ ሳልሳይ ድማ ዓለማዊ መለክዕታት ምትግባር ብሉጻት ዓለም ለኻዊ ተመኩሮታት ሕክምና ልቢ ኣብ ስራሕ ንምውዓል ኮይኑ ዝተፈላለዩ ክኢላታት እቲ ፕሮጀክት ብወለንተኦም ኣፍልጦምን ክእለቶምን ከካፍሉን ዝደልዩ ክኢላታት ኢንተርናሽናል ካርዲዮሎጂ፣ ነርስታት ካዝላብ፣ ክኢላታት ቴክኖሎጂ ልቢ፣ ሬድዮሎጂ፣ ባዮሜዲካል ኢንጂነሪንግ ካልኦት ሕክምናዊ ስራሕቲ ኣመራርሓ ዘለዎም ክኢላታት ድማ ጻውዒት የቕርብ። ብተወሳኺ ድማ ክፍቲ ናይ ስራሕ ዕድል ነቲ ፕሮግራም ብምሉእ ግዚኡ ዝመርሕን ክሊኒካዊ ምዕባላቱ ዘትግብርን ኢንተርናሽናል ካርዲዮሎጂስት ንምቁጻር ምልመላ የካይድ ከም ዘሎ ድማ ተገሊጹ። ነቲ ሞያ ዝምጥል ተወዳዳሪ ክፍሊት ከም ዝተዳለወ እውን ተሓበሬታ የርድእ። እዚ ምንቅስቓስ ዘወፃ ወለዳት ኤርትራ ዘላቒ ለውጢ ንምምጻእ ዝዓለመ ፍሉይ ዕድል ምዃኑ ተገዳስነት ዘለዎም ክኢላታት ብዝተወደበ ኣድራሻ ተወኪሶም ብሓባር ንክሰርሑ ድማ ጻውዒት ቀሪቡ ኣሎ።
ብኻሊእ ዜናና ድማ ሚኒስተር ሕርሻ ኤርትራ ኤፍኤኦ ኣብ ሃገራዊ ፖሊሲ ቁፅጥር ምግቢ ዘተኮረ ዓውደ መጽናዕቲ ኣካይዶም። ሚኒስተር ሕርሻ ኤርትራ ምስ ውድብ ምግብን ሕርሻን ሕቡራት ሃገራት ብምትሕብባር ኣብ ዝተወደበ ሃገራዊ ፖሊሲ ቁፅጥር ምግቢ ዘተኮረ ናይ ምርጋፅ ዓውደ መጽናዕቲ ብዓወት ከም ዝዛዘመ ተገሊጹ። ኣብዚ ኣብ ኣስመራ ዝተኻየደ ዋዕላ ዝተፈላለዩ ትካላትን መንግስትን ቀንዲ መዳርግቲ ኣካላት ድማ ተሳቲፎም እዮም። ዕላማ እቲ ዓውደ መጽናዕቲ ጽሬቱ ዝሓለወን ንጥዕና ውሕስ ዝኾነን ምግቢ ንህዝቢ ንምቕራብ ዘኽእል ሓበራዊ መቓን ንምጽዳቕን ንምትግባርን እዩ። እዚ ሓድሽ ፖሊሲ ቁፅጥር ምግቢ ኣብ መንጎ ዝተፈላለዩ ትካላት መንግስቲ ዘሎ ምውህሃድን ምጥንኻርን ከምኡ እውን ኣብ ኤርትራ ዝርከብ ሰንሰለት ክብርታት ሕርሻ ምግቢ ዕዳጋ ዝያዳ ተወዳዳሪ ንምግባር ዝዓለመ ምዃኑ ድማ ተሓቢሩ። ወኪል ኤፍኤኦ ኣብ ኤርትራ ሰበስልጣን ሚኒስትር ሕርሻ ከም ዝገለጽዎ እዚ ስጉምቲ ውሕስነት ምግቢ ሃገር ንምርጋፅን ጥዕና ዘለዎ ሕብረተሰብ ንምህናፅ ዝግበር ዘሎ ፃዕሪ ምዃኑ ድማ ግንዚቦም ኣለዉ። ብኻሊእ ዜናና ድማ ኣብ ንእስ ዞባ ዓሰብ ምምሕዳር ከባቢ ቤሌንኮማ ናብ 9 ናሓሰብ ዘወግሕ ለይቲ ዘጋጠመ ሓደጋ ባርዕ ኣብ ንብረት ጉድኣት ተውሪዱ። እቲ ድሕሪ 2 ሰዓት ናይ ለይቲ ካብ ሓንቲ ትካል ተበጊሱ ናብ 7 ትካላትን መንበሪ ኣባይትን ዝላሓመ ባርዕ ዝወረደ ክሳራ ከቢድ ምዃኑ ሓላፊ ምርመራ ገበን ቀዳማይ መደበር ፖሊስ መንእሰይ ጀማር ጣሃኖር ሓቢሩ። እቲ ኣባይቲ ብጠዋሉ ዝተሰርሐን ዝተላገበን ብምዃኑ እቲ ባርዕ ዝያዳ ከም ዘጋለዶ ብምጥቃስ ኣብ ንብረት ዝወረደ ክሳራ ልዕሊ 1.3 ሚልዮን ከም ዝግመት ድማ ተገሊጹ። ኣዛዚ ቀዳማይ መደበር ፖሊስ ምክትል ተለንተ ሻውሽ ወልደ ጋውር ብግድኡ እቲ ኩነታት ከቢድ ከም ዝነበረ ብምግላጽ እቲ ሓወብ ምጥፋእ ህዝብን ሰራዊትን ብኣሃዱ መጥፋእቲ ሓዊ ተሓጋጊዞም ንዝገበርዎ ብርክቶ ብምምጓስ ብሸለልትነት ካብ ዝተኸሰተ ሓደጋ ጥንቃቐ ክግበር ድማ ተላብዩ። ብኻሊእ ዜናና ድማ ኣብ ናይሮቢ ክካየድ ዝቐነየ ስርሒት ጽምዶ ብዓወት ተዛዚሙ። ኣብ ዋና ከተማ ኬንያ ናይሮቢ ክካየድ ዝቐነየ ዓርመሾት ጽምዶ ሰላምን ስትራቴጂካዊ ጥምረትን ሓይልታት ቀርኒ ኣፍሪካ ብዓወት ከም ዝተዛዘመ ተገሊጹ። እቲ ብምስጢርን ብጥንቃቐን ክስራሕ ፀንሐ ስርሒት ጽምዶ ኣብቲ ዞባ ሓድሽ ፖለቲካዊ ምዕራፍ ዝኸፈተ ምዃኑ ድማ ይንገር። ኣብቲ ኣብ ኬንያ ክካየድ ፀንሐ ዋዕላ ካብቲ ልሙድ ፈኻራን ባጫን ወፃኢ ኣብ ትሕቲ ጽኑዕ ምስጢራውነት ዝተሃነፀ ኮይኑ ንረብዓ ህዝብታት ቀርኒ ኣፍሪካ ዘረጋግፅ ጥምረት ንምፍጣር ዝዓለመ እዩ። እዚ ስርሒት እዚ ብዓወት ምዝዛሙ ኣብቲ ዞባ ዝነበረ ሓይሊ ሚዛን ድማ ከቕይሮ ከም ዝኽእል ድማ ተንተንቲ ይገልጹ። እዚ ብዝተፈላለዩ ዘይት ነገር ዝተባህሉ ሓይልታት ቀርኒ ኣፍሪካ ከም መስሪቱ ዘሎ ሓድሽ ጥምረት ንመንግስቲ ኢትዮጵያ ከቢድ ራዕዲ ፈጢሩሉ ከም ዘሎ ድማ ተሓቢሩ። እቲ ስጋት ዝዓበየሉ ቀንዲ ምኽንያት ድማ እቲ ጥምረት ኣብ ስትራቴጂካዊ ረብሓታት ህዝብታት እቲ ዞባ ዘተኮረን ነዊሕ እዋን ዝሰርሕን ምዃኑ እዩ። እቲ ኣብ ናይሮቢ ዝተኻየደ ጽምዶ ንህዝብታት ቀርኒ ኣፍሪካ ዘርብሕ ሓበራዊ ዛዕባታት ዘተኮረ ኮይኑ ነብቲ ኣብቲ ዞባ ዝረአ ዘሎ ዘይርጉእ ኩነታት ፖለቲካ ብሓበራዊ ሓይሊ ንምምካት ዝዓለመ ምዃኑ ድማ ተፈሊጡ ኣሎ። እዚ ምንቅስቓስ ዘብቀፀል ንዝህሉ ጂኦፖለቲካዊ ኩነታት እቲ ዞባ ዓብዪ ጽልዋ ክህልዎ ከም ዝኽእል ድማ ይግመት። ብኻሊእ ዜናና ድማ ሰራዊት ሱዳን ዓወታቱ ብምቕጻል ዋና ከተማ ምዕራብ ዳርፉር ኣልጃሪና ንምቁፅጻር ተቃሪቡ ከም ዘሎ ተገሊጹ። ኣብ ሱዳን ዝካየድ ዘሎ ግጭት ሰራዊት እቲ ሃገር ዓወታቱ ብምቕጻል ኣብ ምዕራብ ዳርፉር ሓድሽ ወታደራዊ ገስጋስ የርኢ ከም ዘሎ ተፈሊጡ። ብመሰረት ትካል ዜና ሱዳን ኣልሓዳስ ኣብ ዘውፅኦ ሓበሬታ ኣብ ዝቕንያት ሰፊሕን ዝተወደበን መጥቃዕቲ ዝፈጸመ ሰራዊት ሱዳን እታ ስትራቴጂካዊት ከተማን ዋና ከተማ ምዕራብ ዳርፉር ዝኾነት ኣልጃንን ንምቁፅጻር ኣብ ጫፍ ከም ዘብጽሐ ድማ ተገሊጹ። እቲ ሰራዊት ኣብ ልዕሊ ተጻረርቲ ሓይልታት ዘካየደ ዘሎ ተኸታታሊ መጥቃዕትታት ኩነታት ዞባ ወታደራዊ መዳይ ንምቕያር ዝዓለመ ምዃኑ ድማ ይንገር። ኣብዚ እዋን እቲ ሰራዊት ነታ ከተማ ካብ ዝተፈላለዩ ኣንፈታት ክኸብዋ ከም ዝኽኣሉን ድሕሪ ነዊሕ ግዜ እታ ከተማ ዳግማይ ኣብ ትሕቲ ቁፅጥር ሰራዊት ሱዳን ክትኣቱ ድማ ዓብዪ ትፅቢት ይግበር ኣሎ። እዚ ምንቅስቓስ ሰራዊት ሱዳን ኣብ ሙሉእ ዳርፉር ንዘሎ ናይ ሓይሊ ሚዛን ይቕይሮ ከም ዝኽእል ድማ ተንተንቲ ይገልጹ። ብኻሊእ ዜናና ድማ ካብ ወታደራዊ ፈኻራ ናብ ዲፕሎማስያዊ ምግምጣል እዋናዊ ኣንፈት ስርዓት ብልጽግና ጉዳይ ቀይሕ ባሕሪ መንግስቲ ኢትዮጵያ ንጉዳይ ዓሰብን ቀይሕ ባሕርን ኣመልኪቱ ንኣዋርሕ ኣዝዩ ሓያልን ተጻባኣን ዝኾነ ወታደራዊ ፈኻራ ክገብር ድሕሪ ምጽናሕ ሕጂ ድማ ከም ኣመሉ መርገፂኡ ብምቕያር ኣኽብሮት ይሰርሕ ከም ዘሎ ተገሊጹ። እቲ ብወገን ስርዓት ብልጽግና ኦሮሞማ ከም መሓልፎ ፀንሐን ንኢትዮጵያን ኤርትራ ናብ ሓድሽ ወታደራዊ ግጭት ንምእታው ዝዓለመ መልእኽትታት ኣብ ዝቐረባ ግዜ ብዝለዓለ ድምፂ ክስማዕ ፀኒሑ እዩ። እቶም ሰበስልጣን እቲ ስርዓት ክፍክሩሉ ዝፀንሑ ቀንዲታት ነጥቡ ድማ እዚኦም እዮም። 130 ሚልዮን ህዝቢ ሒዝና ብዘይ ባሕሪ ክነብር ኣይንኽእልን ብምባል ጉዳይ ባሕሪ ምስ ጥሜትን ህላዊ ህዝቢ ብምትእሳር ዝጠመየ ህዝቢ ሕጊ የብሉን ዝብል ተጻብኣ ፖሊስ ድማ ከቃልሑ ፀኒሖም እዮም። እቲ ካልኣይ ድማ ሪፈረንደም ኤርትራን ህዝቢ ኢትዮጵያን ድምፁ ስለዘይሃበሉ ሕጋዊ ኣይኮነን ብምባል ኢትዮጵያን ናጽነቲ ኤርትራ ዘለዋ ኣፍልጦ ክትነፍጎ ከም ትኽእል ድማ ከመላኽቱ ፀኒሖም እዮም። እቲ ሳልሳይ ድማ ኩናት ኣይተርፍን እዩ ቀሪቡ እዩ ብምባል ሰራዊት ኣብ ዶብ ከም ዝተጸግዐን ብድሮናትን ሚሳኤልን ተሓጊዝካ ንዓሰብ ውሽጢ ሳልሲ ንምቁፅጻር ቀሊል እዩ ዝብል ፈኸራታት ድማ ከስምዑ ፀኒሖም እዮም። እዚ
ዕሸላዊ ሃውተፍተፍን ተለዋወጥ መርገጽን ይኹን እምበር እዚ ንጉዳይ ዓሰብን ብሓይሊ ንፍታሕን ዝግበር ዝነበረ ፈኸራ ብተንተንቲ ፖለቲካ ከም ዕሸላዊ ሃተፍተፍ ድማ ክግለጽ ጸኒሑ እዩ እቲ ነዊሕ ግዜ ፍክርን ከጉልዓልዕን ዝኸረመ ጉጅለ ሕጂ እውን ከም ኣመሉ ብጉዳይ ዓሰብ ብሓይሊ ዝኸውን ኣይኮነን ዝብል መርገጽታት ብምሃብ መርገጺኡ ድማ ተገምጢሉ ይርከብ እዚ ተለዋዋጢ ባህርቲ ስርዓት ኣብ ውሽጢ ሃገር ዘሎ ጸገማት ንምሽፋን ዝጥቀመሉ ናይ ቃልዎ መለወጢ ስልቲ ብምዃኑ ኣብ ክውንነት ግን ኣብቲ ዝባ ዝኾነ ይኹን ስትራቴጂካዊ ለውጢ ከም ዘየምጽእ ድማ ተዓዘብቲ የርድኡ አሰብ ጉዳይ በጉልበት የሚመጣ አይደለም ማንኛውም ኢንተርናሽናል ኮሚኒቲ የሚያምነው ነው بخالي زينانا دما حيل بحر إرترا خوتو مكرو ناو عرموشش عقم والتا تقيح بحر مصواع إتا أوزي برتاو قالسي أب تحت نؤس حيل بحر هزواو قنبار تمسرت حيل بحر إرترا أبز حجوان بعقم سمن وتدراو عتكن عصفتات دليبو قيح بحري زين كاسراج كاو حيلو خينو خمزلة تقليصو حيل بحر إرترا وزحلفو عامتات أبز نورا ناي مسفحفحان مزمان سراحتي نجلاو ناو زمناو مرحو كينات بمسجار عوي وتدراو عقم خان نتصاني حيو كاب سيمين كسكاو دو زركو دسيتاتن مارساتاتن دلدل ني حلوان اقطاب بمتكال نماياو دوات ارترا خاب زخون يخوف زتنكف دما يكالاخل الله حيل بحر ارترا وتبدار ماسمر خو كوينات بحيالات هاجرات تጨበጠ ህግራው كل قيب بحري مس كلن هاجراتنا تمعدون صدታት زوان حلوان درج زمسكر حيل خوين الله اتب قيب بحر زكايده زل سراجكاو صدتان مرغان دما كاب ملا عالم دما ناقوت يركب الله ات حيل خاب زكايده تفالي سرحيتات صدتا قيب بحر نمحلاو زكايده منقساسات وصيتاو مخان دما ترغاغيص الله اب تفالي وناد نزي حغاو منقساس بحرنيات يمن أمكور صار نمرت عن عوس راح تدمى عمم صنيحيو بتوسخ دم حيل بحر إرترا أبز قروا أوان بوجن حيلتات إمارات إثيوبيان نسراوي سودان نمتقع بودوا سودان كخدان تحاسبه وتدراو سرحت بوقعت بممكات نتخاو نتأخم توصل دم تحبيرو إذن الألاونة سلام من سودان استخلا خلا سرحت إرترا بوجن من سودان دم تدقق مسجنا نفلتن دم خو هوا صنيحيو حيل بحر إرترا والتا سلام ستان كي بحر مخان بجورنا مسكرة نروع حتات هاجرات تزوا زو حسراج كاوتكال كوين مقصال دم تراجي الله بخالي زينانا دما حيل أير إرتران متقعت تداليو أو دوات إرتران إثيوبيان حادث وتدرا وطري نقصو زلو اللوان دحرتو زحلفو معالتاتو كل التقراي زوادوون وردا رايا لماتان بدرون استفصم متقعتي حيل أير إرتران متقعت ذات تقبلو أبزل على تنقاغا خمس ركو دما تقليصو زي معمالتات أبزل الوقت حيل أير إرتران متقعت تزاز كم استوها وتقليصو لام بخالي زينانا دما قداماي منيستر ابي احمد بخبيد حيم مخم زل زغلص تفالي حبرتات يوصلو قداماي منيستر اثيوبيا ابي احمد بسنه امراو صقماتن كالات حماماتن يساق خم زلو زغلص صوات يوصلو ناي قدم لعلوي ابال سلف بلصقنا زنورو دكتور ملكيا سبزهو قال قداماي منيستر اثيوبيا ابي احمد كابز جمر حمومكم زنبرن اجيغن تخنا تغايد هاجر كمرحب زي يخلل درجه 5 حد ما غليصوم مهون አይችልም ሶ በሽተኛ ነው ከጅምሩም አሁን ደግሞ የሰማውት ምንድነው ይሄ እንግዲህ ባክግራውንድ ነው የሰማውት ምንድነው ጽምዶ ተፈጥሯል ከተባለ ቀን ጀምሮ ሙሉ በሽተኛ ነው ይሆናል ስለዚህ እቺ ጽምዶ ተፈጠረች የተባለው አብይን በሽተኛ አረገች እና እኔ ፎር ሹር የአብይ በሽታ የኢትዮጵያውያን መነጋገር መገናኘት መጀመራቸው ይመስለኛል ያው ዲቴይሉን ኤግዛክትሊ ባዮሎጂካል እኔ ሜዲካል ሪፖርት ምናምን ነገር የለኝም ግን ሰዎች የሚነግሩኝ አብይ በጣም ሲሪየስሊ እንዳመመው በተለይ ደግሞ ይሄ ከጽምዶ ምናምን ከተጀመረ በኋላ ከዛ ወዲህ ያብይ ቢሄቨር በጣም ተለውጧል ሶ ከዚህ ጋር ተያይዞ የተለያዩ እሱም የሚያሳያቸው አይ ሰላም ነኝ ምናምን ለማለት የሚሞክረው አሁን ባለፈው ይሄ ችግኝ ተከላላይ ከዝናሽ ጋር ዝናብ ውስጥ ምሮጡት ሁለት ሆኖ ይሮጡ ከ20 ሰከንድ በኋላ እሱ ይስላል ቆሞ ዝናሽ አለፈች እና ሲጀመር ምን አመጣ ዝናብ ውስጥ መሮጥ ከዛስ ማለት ያብይም ቢሄቨር ነው ያቋለው የሆነ ነገር ዲስፕሩቭ